ሓበራዊ መግለጺ ሓይሊ ዕማም ሲቪክ ህዝባዊ ምንቅስቓስ ምስ ህዝባዊ ሓይሊ ዕማም ጀነቫ ድሕሪ ነዊሕን መሪርን ተጋድሎ ዝተረጋገጸ 28 ናይ ናጽነት ዓመታት ኣብ ክንዲ ናብ ፍትሕን ሓርነትን ሕውየትን ዝሰጋገር ብሰንኪ ምልካዊ ጉጅለ ግደፍ ናብ ምልካዊ መግዛእትን ጭቆናን ተቐይሩ መላእ ሕብረተሰብ ኤርትራ ኣብ ውሽጡ ካብ ተሸጎጠ ሕሱም ምልኪ ንኽላቐቕ ዳግም ሰፍ ዘይብል ክሳራ ክስከም ተገዲዱ መንእሰያት ኤርትራ ንዓሰርተታት ዓመታት ኣብ ባርነታዊ ኣገልግሎት ተጸሚዶም ድሕሪ ነዊሕ ህልከት እግሮም ናብ ዝመርሖም ሓጺሎም ክስደዱን ኣብ ፍቆዶ በረኻታትን ባሕርታትን ክሃልኩ ተገዲዶም እታ ቅድስቲ ኣሃዱ ናይ ሕብረተሰብ ኤርትራ ዝኾነት ስድራ ቤት ኣፍረይቲ ደቃ ሲኢና ኣብ ስቓይን ጥሜትን ድኽነትን ክትቁረን ተፈሪዳ ኤርትራ ዜጋታታ ብዘይ ክስን ፍርድን ፍትሕን ኣብ ጸልማት ዝዳገኑላን ዝስወሩላን ቅዋም ኮነ ስርዓተ ሕጊ ዘይብላ ሃገር ኮይና ሃገራዊ ቁጠባ ለሚሱ እቶም ዝርካቦም ቁጠባዊ ንጥፈታት በቶም ምልካዊ ጉጅለ ዝቋጸሮም ውሕዳት ኮርፖሬሽናት ተገቢቱ ሓረስቶት ስቡሕ መሬቶም ተሓዲጎም ናይ ብሕቲ ወፍሪ ለሚሱ ኤርትራውያን ኣውፈርቲ ካብ ሃገሮም ተሰዲዶም ኣብ ጎራብቲ ሃገራትን ክንዩን ከውፍሩ ተገዲዶም እቲ ንምሉእ ትሕዝቶ ኤርትራ ከም ብሕታዊ ንብረቱ ዝወስድ ምልካዊ ጉጅለ ኣብ ልዕሊ ኤርትራን ህዝባን ዘውርዶ ዕንወት ከይኣክል ንሉላዊ መሬትን ገማግም ኤርትራን ኣብ ንህዝቢ ኤርትራ ዘይምልከት ውግእ ክዋገየሉ ይርከብ ድሕሪ ናይ 20 ዓመታት ኣይሰላም ኣይውግእ በቲ ኣብ ኢትዮጵያ ዝተፈጥረ ለውጢ ንህዝቢ ኤርትራን ትካላቱን ከይተወከሰ ብህንዱድ መንገዲ ሰላም ዝሽሙ መደመር ዘዕላምኡ ሕቡእ ውዕላትን ሽርሕታትን ይኽትም ኣሎ ሕፍር ከይበለ ንቐዳማይ ሚኒስተር ኢትዮጵያ ስልጣን ኣረኪበካ ኣለኹ ድሕሪ ሕጂ ንስኻ ኢኻ ትመርሓና ኤርትራን ኢትዮጵያን ከም ሓደ ህዝቢ ከም ሓደ ሃገር ኮይና ክንሰርሕ ኢና እናበለ ኣብ ኤርትራ ኣርእይዎ ዘይፈልጥ ደስታ ኣፍ ልቡ እናሃረመ ክምድር ተራእዩ እታ ብኣማዒት ኣሽሓት ደቃ ናጽነትን ሉላውነትን ዘረጋገጸት ኤርትራ ዳግም ባዕዳዊ መግዛእቲ የንጸላሉ ኣሎ እቲ ኣብ መንጎ ምብዳህ ምልካዊ ጭቆናን ምውሓስ ናጽነትን ሉላውነትን ድርብ ቃልሲ ብውሽጥን ብደገን ክገጥም ዝተገደደ ጸዋርን ዓቃልን ህዝቢ ኤርትራ ነዚ ዝተፈላለየ ሜላታት እናቐያየረ ኣብ ብርሰትን ህልቂትን ዘእትዎ ቅንጣብ ሓልዮትን ርህራሄን ዘይብሉ ምልካዊ ጉጅለን መራሒኡን ይኣክል ምልካዊ ጭቆና ይኣክል ውዲታዊ ሽርሕታት ይኣክል ባርነት ይኣክል ስደትን ውርደትን ይኣክል ስቕታ ይኣክል ምጽባይ ይኣክል ምፍልላይ እናበለ ብልዑል ነድሪ ምልካዊ ጭቆናን ውሽጣዊ ሽርሕታትን ከወግድ ይሻባሸባሎ እዚ ብልዑል ናህሪ ዝምርሕ ዘሎ ህዝባዊ ምንቅስቓስ ካብ ነድርን ቁጥዐን ናብ ስሙር ኣድማዐ ሓይሊ ክቕየር ኣለዎ ሃገርን ህዝብን ኤርትራ ካብ ኣትይዎ ዘሎ ሓደጋ ንምድሓን ፍትሕን ሓርነትን ሰላምን ሕውየትን ክረጋገጽ ናይ ኩሎም ዜጋታት ኤርትራ ናይ ኩሎም ሰብርኪ ኣካላቱን ስጡም ስምረት ይጠልብ ኣሎ እቲ ብ14 ሓምለ 2018 ነዚ ሓድሽ መድረኽ ብዕቱብ ንምግምጋም ዝዓለመ ምትእኽኻብ ሲቪክ ህዝባዊ ምንቅስቓስን እቲ ኣብ ባሕቲ መስከረም 2018 ድሕሪ ሰላማዊ ሰልፊ ጀነቫ ዝቆመ ህዝባዊ ሓይሊ ዕማም ብህዱእ መንገዲ ይሰርሓሉ ኣሎ ብምትሕብባር ናይ ክልቲኡ ሓይሊ ዕማም ዝተዳለወ መደብ ትግባረን ቻርተር ሲቪክ ህዝባዊ ምንቅስቓስ ዕላማን ራእን ተልእኮን ምድሓን ሃገርን ህዝብን ብምንጻር ጭቡጣት ሽቶታት ብምቕራብን ስሙር ጻዕርታት የካይድ ኣሎ ዕላማን ራእን ተልእኮን ምድሓን ሃገርን ህዝብን በዚ ስዕብ ነጥብታት ክጠቓለል ይኽእል ቀዳማይ ብመሪር ቃልሲን ከቢድ መስዋዕትን ዝተረጋገጸ ሃገራዊ ናጽነትን ልኡላውነትን
ሓድነት ህዝብን መሬትን ኤርትራ ብምዕቃብ ንሕሱም ምልካዊ ጭቆናን ምልካዊ መግዛእትን ብምውጋድ ኣብ ዓዲ ኣማኢት ኣሽሓት ስውኣት ዝኾነት ኤርትራ ቋማዊ ዲሞክራሲያዊ ስርዓት ምህናፅ። ካልኣይ እታ ፍረ ከቢድ መስዋዕትን መሪር ቃልስን ዝኾነት ኤርትራ ዲሞክራስን ሓርነትን ተረጋጊፁ ፍትሕን ስርዓተ ሕግን ነጊሱ ሰላምን ስኒትን ሰፊኑ መላእ ህዝቢ ኤርትራን ኩሎም ዜጋታታን ናብ ራህዋን ስሉጥ ምዕባለን ክምርሹ ምኽኣል እዩ። ሳልሳይ ህያው ዕላማታት ሃገርናን ህዝብናን ንምርጋፅ ሃገርን ህዝብን ንምድሓን ኩሎም ተቓለስቲ ንፍትሕን ሓርነትን ዲሞክራስን ኩሎም ሰብርኪ ብስጡምን ስሙር ህዝባዊ ቃልስን ሃገሮምን ህዝቦምን ንምድሓንን ምጥርናፍን ብብሱል ዓብይ ናይ ዓወት ስትራቴጂ ዝምራሕ ስሙር ድምፅን ኣድማዒ ስሙር ቅልፅምን ምልካዊ ስርዓት ምውጋድን ስሉጥ ዲሞክራሲያዊ ሰላማዊ ምስጋር ምዕዋት ብህዝባዊ ሓይሊ ዕማም ጀነቫ ዝተዳለወ ኣብ ህፁፅ ዕማም ምድሓን ሃገርን ህዝብን ቀዳምነት ክህቦ ዝግብኦ መደብ ትግባሬ በዚ ዝስዕብ ክግለጽ ይከኣል። ቀዳማይ ህዝባዊ ጥርናፌና ኣብ ነንነብረሉ ከተማታትን ሃገራትን ኣህጉርን ህዝባዊ ጥርናፌና ምድልዳል ዓብይ ክፋል ናይ ህዝብና ብሰንኪ ሕሱም ምልካዊ መግዛእቲ ኣብ ፍቐድኡ ሃገራት ዓለም ተበታቲኑ ኣብ ዘለወሉ እዋን ብቦታ ከተማ ከባቢ ደረጃ ኩሎም ንፍትሒ ዝቃለሱ ኤርትራውያን ምጥርናፍን ኣብ ሓደ መኣዲ ኣብ ምድሓን ሃገሮምን ህዝቦምን ምስማርን ንኹሉ እቲ ምልካዊ ስርዓት ዝፈጠሮ ሽርሕታትን ምትላላትን ብምፍሻል ኩሎም ኤርትራውያን ኣብ ጎኒ ሉላዊት ሃገርን ሓርነትን ህዝቢ ክለዓሉ ምስራሕ። ካልኣይ እቲ ብኣከባቢ ከተማታት ዝተጠርነፈ ኣካላት ብደረጃ ሃገር ንምጥርናፍ ኣብ ሓደ ማእከላይ ቦታ ወከልቶም ብምልኣኽ ብደረጃ ሃገር ዝውክልዎም ይመርፁ። ዓቐን ናይ ሃገር ወከልቲ ከከም ዓቐኑ ኮይኑ ካብ 7 ክሳብ 10 ይበፅሕ። ሕቡራት ሃገራት ኣሜሪካ ኣብ ዞናታት ይከፋፈል። ወከልቲ ሃገራት ናይ ምምራቕ ስራሕ ክሳብ 30 ሰነ 2019 ክውዳእ ይግባእ። ሳልሳይ እቶም ካብ ኩለን ሃገራት ዝተመርፁ ወከልቲ ሃገራት ኣብ ማእከላይ ቦታ ኣብ ዝግበር ዋዕላ ተጋቢኦም ሰፊሕ ናይ ዓወት ዓብይ ስትራቴጂ የጽድቁን ብዓለም ደረጃ ህዝባዊ ወከልትን ልኡኻትን ይመርፁን። እቲ ዓለም ለኻዊ ወኪልን ልኡኽን ብመሰረት ዝጸደቐ ዓብይ ስትራቴጂን መደብን ንኹሉ ቃልስታት የዋህድን ዕላዊ ኣፈኛ ወኪል ኮይኑ ኣብ ኩሉ መድረኻት ይመርሕ። ቦታን ግዜን ዋዕላ ኣብ ተኸታታሊ መግለፂታት ክግለጽ እዩ። ነዚ ኣብ ላዕሊ ብሕፅር ዝበለ ተዘርዚሩ ዘሎ ኣገዳሲ ህዝባዊ ዕማማት ብምስላጥ ሃገርን ህዝብን ኣብ ምድሓን ክንጽመድ ኩላትና ዜጋታት ኤርትራ ካብ ይኣክል ናብ ስጡም ስሙር ስራሕ ክንኣቱ ሃገርን ህዝብን ይጽውዐና ኣሎ። ኩሎም ማሕበራትን ውድባትን ትካላትን ኤርትራን መራሕቲ ሃይማኖትን ምሁራትን ምኩራትን መንእስያትን ደቂ ኣንስትዮን ነዚ ስሙር ህዝባዊ ቃልሲ ኣብ ምዕዋት ግዲኦም ክገብሩን ከም ዋኒኖም ክሕዝዎን ንጽውዕ። ሃገርን ህዝብን ኤርትራ ንምድሓን ነቲ ብሰፍ ዘይብል መስዋዕቲ ዝተረጋገፀ ናጽነትን ልኡላውነትን ኤርትራ ብምዕቃብ ምሉእ ሓርነትን ፍትሕን ሕውየትን ንምርጋጽ ስሙር ህዝባዊ ቃልሲ መተካእታ የብሉን። ንስሙርን ስጡምን ህዝባዊ ቃልሲ ዱልዱል ብቑዕ ህዝባዊ ውዳቤ የድልዮ። ብቑዕ ህዝባዊ ውዳቤ ንኩሉ ዓቕምታት ዝጥርንፍን ንህዝባዊ ሓይሊ ናብ ህዝባዊ ማዕበል ዝቕይርን ዓለም ለኻዊ ህዝባዊ ወኪል ንህዝባዊ ሓርነታዊ ቃልሲ ናብ ክብ ዝበለ ደረጃ ንምስጋር ስሉጥን ኣድማዕን መንገዲ ብምዃኑ ኣብ ኩሉ ኩርናዓት ዓለም ዘለና ኤርትራውያን ተቓለስቲ ንሉላውነትን ፍትሕን ከተማዊ ትካላትና ኣደልዲልና ናብ ዞባውን ዓለም ለኻውን ባይቶታት
ዝውክሉና ንምረጥ ብስሙር ህዝባዊ ቃልሲ ሃገርናን ህዝብናን ንምድሓን ኢደይ ኢድካ ንበል ህዝባዊ ጥርናፌናን ባይቶታትናን ይደልድል ምፍልላይን ምጽባይን ይኣክል መልካዊ ጭቆና ካብ ስሩኽ ንምንክል ነፃ ልኡላዊት ኤርትራ ንዘለዓለም ክትነብር ሕድሪ ሰማዕታትና ንተግብር ጀጋኑ ስዋዕትና ብኽብሪ ንዘክር ህዝባዊ ሓይሊ ዕማም ጀነባ ምስ ሓይሊ ዕማም ሲቪክ ህዝባዊ ምንቅስቓስ 31 ጉንበት 2019